ሰላምታና ይብጻሕኩም ኣኣብ ዘለኹሞ ክቡራትን ክቡራንን ተኸታተልቲ መደብና። እንሆ ንሎሚ ሒዝናዮ ቀሪብና ዘለና መደብ ብዛዕባ እዞም ኣብ ገጽ ምድሪ ተራእዮም ዝበሃሉ ዘይተለለዩ በረርቲ ነገራት፣ ከምኡ እውን ብኤርያ 51 ዝፍለጥ መደበር ሓይሊ ኣየር ኣሜሪካ ዝኾነ ምስጢራዊ ቦታ፣ ምስዞም ተራእዮም ዝበሃሉ ፍጡራት ዘለዎ ምትእስሳር ዝድህስስ ትሕዝቶ እዩ ክህልወና። ክሳብ ምዝዛም መደብና ሓቢርኩም ክትከታተሉና ዕድሜና እዩ። መጀመርታ ዩፎ ወይ ድማ ኣልያንስ እንታይ ማለት እዩ? ዩፎ ኣሕጽሮ ቃል ኮይኑ ክዝርዘር እንከሎ ድማ Unidentified Flight Object፣ እዚ ማለት ዘይተፈለጡ በረርቲ ነገራት ወይ ድማ ፍጡራት ኣብ ሰማይ ተራእዮም ንዝብሉ ዝገልጽ ስያመ ከም ዝኾነ እዩ ዝፍለጥ። እዞም ኣብ ሰማያት ተራእዮም ዝበሃሉ ዘለዉ ፍጡራት ብሰባት ክግለጽ እንከሎ ጭቡጥ ዝኾነ ምስሊ የብሎምን። ገለ ገለ ሰባት ነቲ ናቶም ምስሊ ነፈርቲ ዝመስሉ እዮም ክብሉ እንከለዉ፣ ገለ ድማ ምስሊ ኣብ ሰማይ ተንሳፍፍ ዘላ ጃንጥላ ዝመስሉ ካብ ካልእ ፕላኔት ዝመጹ ፍጡራት እዮም እናበሉ ክገልጽዎም እዮም ዝስምዑ። ንምዃኑኸ ወዲ ሰብ ካብ መዓስ እዩ ብዛዕባ እዚ ተርእዮ ኣልዒሉ ክዛረብን ክሕብርን ዝጀመረ? ብዛዕባ እዞም ኣለዉ ዝበሃሉ ፍጡራት ክጽናዕን ክዝረበሉን ዝጀመረ እዋን ካብ ጥንቲ እኳ እንተኾነ፣ ብብዝሒ ክግለጽ ዝጀመረሉ ግዜ ግን ካብ 1940ታት ክሳብ 1950ታት ኣብ ዝነበረ እዋናት ብግህዶ ርኢና ዝብል ናይ ሰባት ሓበሬታ ክቐርብ ጀሚሩ። ታሪኽ ከም ዝሕብሮ፣ ካብ ጥንቲ ቅድሚ ልደተ ክርስቶስ ዝነበረ ግዜ ኣትሒዙ ትዕዝብትታት ነይሩ እዩ። እዚ ግን ገሊኦም ኮመት እዩ ክብሉ እንከለዉ፣ ገለ ድማ ሜትዮር ማለት ካብ ህዋ ናብ ጠፈር ምድሪ ዝኣቱ፣ ብለይቲ ድማ ማሕትኡ ዝረአ ደቂቕ ከውሒ እዩ ክብሉ እንከለዉ፣ ገለ ድማ ፕላኔታት እየን ክብሉ ይስምዑ ነይሮም። ንኣብነት፣ ኣብ 240 ቅድሚ ልደተ ክርስቶስ ቻይናዊ ተመራማሪ ስነ ጠፈር ዝነበረ ብዓይኑ ኮመት ከም ዝረኣየ እዩ ዝገልጽ። ኣብቲ ግዜ እቲ ድማ ከምዚ ዓይነት ተርእዮታት ምስ ዝኽሰት ምስ ሃይማኖታዊ ኩነታት እዮም ዘተኣሳስርዎ ነይሮም። እዚ ማለት ካብ ኣምላኽ ዝተዓደሎ ፍሉይ ሓይሊ ኣለዎ ኢሎም ይኣምኑ ነይሮም። ኣብዚ ግዜ እዚ ዘለዉ ተመራመርቲ ናይዞም ተራእዮም ዝበሃሉ ዘይተነጸሩ ፍጡራት ምስቶም ኣብ ማእከላይ ዘመን ነቲ ተርእዮ ምስ ሃይማኖታዊ ዘተኣሳስርዎ ዝነበሩ ተመሳሳሊ ምስሊ ከም ዝነበሮም እውን የረድኡ እዮም። ንኣብነት፣ ኣብ ሚያዝያ 14 1561 ኣብ ጀርመን እትርከብ ኑንበርግ እትበሃል ከተማ ዝቕመጡ ዝነበሩ ከም ዝገልጽዎ፣ ሓደ ገዚፍ ጸሊም ስሉስ ኩርናዓዊ ቅርጺ ዘለዎ ነገር፣ ከምኡ እውን ኣብ ከባቢኡ ብኣማኢት ዝቑጸሩ ክባውን ሲሊንደራውን ቅርጺ ዘለዎም ነገራት ኣብ ሰማይ ክዝንብዩ እንከለዉ ከም ዝረኣዩ እዮም ዝገልጹ። ብተወሳኺ እውን ኣብ 1878 ደኒሰን ኣብ እትበሃል መዓልታዊ እትሕተም ናይቲ እዋን እቲ መጽሔት ኣብ ዓምዳ ኣስፊራቶ ከም ዝነበረት፣ ሓደ ሓረስታይ ከም ዝበሎ፣ ጸሊም ገዚፍ ጃንጥላ መሰል ቅርጺ ዘለዎ ብዘደንቕ ንጥፈት ኣብ ሰማያት ክንቀሳቐስ ከም ዝተዓዘበ ነታ መጽሔት ከም ዝሓበራ ትገልጽ። እዚ ጥራይ እውን ኣይኮነን። ኣብ 1926 ኒኮላስ ዝተባህለ ሩስያዊ ትዕዝብቱ ብኸምዚ ኣገባብ ይገልጽ። ኣዝዩ ገዚፍ እንቋቑሓዊ ቅርጺ ዘለዎ ብቕልጡፍ ፍጥነት ካብ ደቡብ ናብ ደቡባዊ ምዕራብ ክኸይድ ድሕሪ ምጽናሕ ኣብ ሰማይ ሃንደበት ከም ዝተሰወረ ወሲኹ የረድእ። ኣብ 1946 ዓመተ ምህረት ድማ ክሳብ 2000 ዝኾኑ ነዞም ዘይተነጸሩ ፍጡራት ኣብ ልዕሊ ስካንዲኔቭያን ሃገራት ከምኡ ድማ ኣብ ልዕሊ ሰማያት ፈረንሳ፣ ፖርቱጋል፣ ኢታሊ ከምኡ እውን ግሪክ ርኢና ዝብሉ ሓበሬታታት ከም ዝተቐበሉ ይገልጹ። እንተኾነ ግን ነቲ ርኢና ዝብል ሓበሬታታት ናይ ሩስያ ስለያ ክኾኑ ከም ዝኽእሉ ክገልጹ እንከለዉ፣ ገለ ድማ ሜትሮይት ማለት ካብ ህዋ ናብ ጠፈር ምድሪ ዝኣትዉ እዮም ክብሉ ይገልጹ ነይሮም። ብተወሳኺ ግን መደበር ወተሃደር ስዊድን ካብ ራዳር ዝሰነድዎ ሰነድ ከም ዝሕብሮ ድማ እቲ ርኢና ዝብል ሓበሬታ ናይ ብሓቂ ከም ዝኾነን እቲ ሰነዳቶም ከም ዝገልጾ ድማ ካብ ካልእ ዝመጹ ኣካላዊ ነገር ከም ዝኾነን እዮም ዝገልጹ። ብዘይካዚ ካብ ውልቀ ሰባት ዝመጽእ ዝነበረ ፍሉይ ፍጥረታት ኣብ ሰማያት ርኢና ዝብል ሓበሬታ ዓበይቲ ናይ ወተሃደራት መደበራት ዝውንና ሃገራት ብናተን ራዳር ናይ ስለያ ተሓጊዘን ኣብ 1989 ክሳብ 1990 ኣብ ዝነበረ ግዜ ኣትሒዙ ዝበርር ሓደ ገዚፍ ጸሊም ሕብሪ ዘለዎ ስሉስ ኩርናዓዊ ቅርጺ ኣብ ልዕሊ ክልላት ቤልጅዩም ከም ዝረኣዩ ኔቶ ትገልጽ። ብዘይካዚ እቲ 5 ነሓሰ 2010 ዝተዘርግሐ ሓበሬታ ከም ዝገልጾ፣ ቀዳማይ ሚኒስትር ዓባይ ብሪጣንያ ነበር ዊንስተን ቸርችል ብዛዕባ እዚ ን50 ዓመታት ዝተዘርግሐ ምስጢሩ ዘይተፈልጠ ሓበሬታ ከም ዝኣገዶን ኣብቲ ግዜ እቲ ገሊጹ ምንባሩን፣ እቲ ምኽንያት ድማ እዚ ዩፎ እናተባህለ ዝግለጽ ዝነበረ ጉዳይ ገዚፍ ራዕዲ ንኸይፈጥር ኢሉ ነቲ ብሮያል ዝተባህለ ሓይሊ ኣየር ዓባይ ብሪጣንያ ብዘካየዶ ዳህሳስ ነፈርቲ ናይታ ሃገር ኣብቲ ዝካየድ ዝነበረ ካልኣይ ኲናት ዓለም ተልእኾአን ኣብ ፈረንሳ ከምኡ እውን ጀርመንን ፈጺመን ኣብ ልዕሊ ወይ ድማ ኣብ ጥቓ መስመር ገማግም ባሕሪ ዓዲ እንግሊዝ ምስ በጽሑ ናብታ ዘብርርዋ ዝነበሩ ነፋሪቶም እቲ ብዩፎ ዝበሃል ዘይተለለየ ነገር ማዕሪኦም ክበርር ከም ዝተዓዘቡን ኣብ ከምዚ ኩነታት ድማ ስእሊ ከም ዝወሰዱን ድሕሪ ቁሩብ ድማ እቲ ተርእዮ ካብ ነፋሪት ብዝቕልጥፍ ንጥፈት ከም ዝተሰወረን ንቀዳማይ ሚኒስተር እታ ሃገር ከም ዝሓበርዎን፣ እንተኾነ ግን ከምኡ ኢሎም ከይዛረቡ ከም ዝወገዞም ድማ ይፍለጥ። ብዘይካዚ ቸርችል ከምኡ ድማ መበል 34 ፕረዚደንት ናይ ሕቡራት መንግስታት ኣሜሪካ ዝነበረ ዋይት ዲ ኣይዘንሃወር ኣብ ዝገበርዎ ዝርርብ ከመይ ገይሮም ነቲ ኣጓኒፉ ዝነበረ ዘይተለለዩ ፍጡራት ርኢና ዝብል ከባቢ 5,000 ገጻት ዘለዎ ጽሑፍን ኣሳእልን ካብ ህዝቢ ዝተኣከበ ሰነዳት ክዝትይሉ ናብ ባይቶ ኣውሪዶሞ ከም ዝነበሩ ይግለጽ። እንተኾነ ግን ኣብ ዓባይ ብሪጣንያ ነቢያትን ስሉስ ኩርናዓዊ ቅርጺ መሰል ዝውንኑ ዘይተለለዩ በረርቲ ነገራት ርኢና ዝብሉ ወገናት ዘሕትም ዝነበረ ናይ መወዳእታ ጸብጻቡ ኣብ ሰነ 1951 ከም ዝሃበን ዝተረፈ 50 ዓመታት ዩፎ ርኢና ዝብል ሓበሬታታት ከም ኦፕቲካል ኢሉዥን ክውሰድ፣ እዚ ማለት ድማ ተራ ነገር ወይ እውን ንዓይኒ ዘየሎ ክንሱ ከም ዘሎ መሲሉ ዝረአ ነገር ክቖጽርዎ ከም ዝወሰኑ ድማ ይፍለጥ። እዞም ካብ ካልእ ፕላኔት ከም ዝመጹ ዝግለጽ ዘሎ ሓበሬታታት ግን ክሳብ ክንደይ ሓቅነት ከም ዘለዎ ንጹር ዝኾነ መልሲ የለን። ኮይኑ ግን ኣብዚ ግዜ እዚ ዝጋዋሕ ዘሎ እዞም ክንገልጾም ዝጸናሕና ፍጡራት ምስ ኤርያ 51 እንታይ ምትእስሳር ኣለዎ? መጀመርታ እዚ ብኤርያ 51 ዝጽዋዕ ዘሎ ቦታ ኣብ ደቡባዊ ክፋል ኒቫዳ ሕቡራት መንግስታት ኣሜሪካ እትርከብ ከተማ ዝርከብ ዓብዪ ናይ ወተሃደራዊ መዓልቦ ነፈርቲ ከም ዝኾነ እዩ ዝፍለጥ። እዚ ሰፈራ እዚ ብሕቡራት መንግስታት ኣሜሪካ ኣብ 1955 ዓመተ ምህረት ንሓይሊ ኣየር ተባሂሉ ከገልግል ዝተሰርሐ ቦታ እዩ። እዚ ንመጀመርታ ግዜኡ ሎክሂድ U-2 ዝዓይነታ ነፋሪት ከም ዘብረረ ድማ ይግለጽ። እዚ ቦታ እዚ ጽኑዕ ናይ ሓለዋ ንጥፈታት ከም ዝካየደሉ ድማ ይግለጽ። ብተወሳኺ እውን ነዚ ናይ ዝለዓለ መደበር ሓይሊ ኣየር ዝኾነ ቦታ እንታይ ዓይነት ስራሕ የካይድ ንህዝቢ ግሉጽ ኣይኮነን። ዝኾነ ሰብ ነቲ ጽኑዕ ሓለዋ ዘለዎ ቦታ ፈንጢሱ ክኣቱ ምስ ዝፍትን ንዝነውሐ ግዜ ዝእስር ፍርዲ ከም ዝቕበሉ ድማ ይፍለጥ። ብዘይካቲ ናይ በረራ ስርሑ ምስዞም ተራእዮም ዝበሃሉ ምስጢራውያን ፍጥረታት ከ እንታይ ምትእስሳር እዩ ዘለዎ? ኣብዚ ቦታ ዝግበር ስርሓት ብምስጢራውነት ስለ ዝካየድ ኣብ ህዝቢ ብዙሕ ዘረባታት እዩ ዘለዓዕል። ንኣብነት ልዕሊ 1 ሚልዮን ህዝቢ ኣብዚ ምስጢራዊ ምዃኑ ዝንገረሉ ቦታ ዝረኣዩ ፍጻመታትን ፍጡራትን ሓደ ከም ክግለጹን ክድህሰሱን ዘይከኣል ፍጡራት ምዃኖም እዮም ብመራኸቢ ብዙሃን ኣብዚ ኤርያ 51 ዝተባህለ መደበር ይርከቡ ከም ዘለዉ ክገልጹ ዝስምዑ። እዚ ግን ብሓይሊ ኣየር ኣሜሪካ ነዚ ኣብዚ ግዜ እዚ ብመራኸቢ ብዙሃን ብዛዕባ እቲ ቦታ ዝጋዋሕ ዘሎ ላግጺ ክውገድ መጠንቀቕታ ከም ዘመሓላለፈት ይግለጽ። ሽሕ እኳ ነቲ ርኢና ዝብል ወረታት ይኣምንሉ እንተኾኑ፣ ምስቲ ናቶም እቲ ምስጢራዊ ቦታ ናይ ሓይሊ ኣየር መደበር ምትእስሳር ከም ዘይብሉ ድማ ይገልጹ። ኣብ ሓምለ 1947 ዝወጸ ሓድሽ ሓበሬታ ናይቲ ግዜ እቲ ከም ዝሕብሮ፣ ኣብቲ ምድረ በዳ ናይቶም ተራእዮም ዝበሃሉ ፍጡራት ዝጓዓዙላ ተሓምሺሻ ዝወደቐት ናይ ብያቲ ቅርጺ ዘለዋ መሳርሒት ተረፍ ከም ዝረኸቡ እዮም ዝገልጹ። ንዕኡ ምርኩስ ገይሮም እዮም ድማ ኣብዚ ግዜ እዚ ብመራኸቢ ብዙሃን ክካትዕሉ ዝውዕሉ ዘለዉ። እንተኾነ ግን ብሓይሊ ኣየር ኣሜሪካ ተቐባልነት ከም ዘይብሉ ድማ ይፍለጥ። ምህላው እዞም ኣለዉ ዝበሃሉ ፍጡራት ልዑል ሓቅነት ኣለዎ ተባሂሉ እዩ ዝእመን። ኣብ 2014ን 2015 ዓመተ ምህረት መራሒ ነፋሪት ሕቡራት መንግስታት ኣሜሪካ ምስ ኣባል ሓይሊ ባሕሪ ብሓባር ብምዃን ሓደ ብቕልጡፍ ንጥፈት ናብ ምብራቓዊ ገማግም ገጹ ክሕምበብ ከም ዝረኣዩን ነታ ሰሙናዊ እትሕተም ኒውዮርክ ታይምስ ከም ዝሓበሩ እዩ ዝግለጽ። እዚ ርኢና ዝብል ሓበሬታታት ክሳብ ሕጂ ዝቕጽል ዘሎ ኮይኑ፣ ክሳብ ክንደይ ሓቅነት ኣለዎ ግን ጭቡጥ ዝኾነ መልሲ ዝተዋህበ የለን። ክቡራትን ክቡራንን ተኸታተልትና፣ ንሎሚ ዝበልናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ መደብ የራኽበና። ኣኣብ ዘለኹሞ ሰላም ንምነየልኩም።